ይካሎ፣ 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 ይካሎ። ይካሎ ኩሉ ዝከኣሎ፣ ናብ ጫካ በል ጎደሎ፣ ናብ ጸልካዮም ጸረካዮም ድሮ ኩሉ ኢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ። ናደው ናቕፋ ሕጂ ናበይ ኣሎ? ናደው ናቕፋ ሕጂ ናበይ ኣሎ? ይከኣሎ ጅግና ይከኣሎ። ድምፂ ለዛ ይጎስዕ ኣሎ። ሓይሊ መግዛእቲ ይጎስዕ ኣሎ፣ ይፍክር ኣሎ። ሃየ መንእሰይ ኣርክቦ ጅግና። ባና ናጽነት። ይከኣሎ ኩሉ ዝከኣሎ፣ ናብ ጫካ ዘይብሉ ጎደሎ። ኣንጸልካዮም ተረካዮም ድሮ፣ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣተዎም ሰለሎ፣ ናደው ናቕፋ ሕጂ ናበይ ኣሎ? ይከኣሎ፣ ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። መብራት ሃይለ ነምበር ዋን። ጓል ሃይለ ስሙ ዓጋመ። ኣልሓምዱሊላህ ሰላማ። ፍጻመ ዘየላዝብ፣ ይከኣሎ ኸደብ ዘበዘብ። ይከኣሎ ኸደብ ዘበዘብ። ሓመድ ድቤ ናደው ንኸርክብ ይከኣሎ። ሓመድ ድቤ ናደው ንኸርክብ ይከኣሎ። ይከኣሎ። ዕርዲ ሓራስ ሓርማዝ ዕርዲ ግንባ፣ ዕርዲ እታ ዘንቆልቁል ንሩባ። በርከት ናዶ ረኺበን ጸበባ፣ እኩት በለን መሬት ምስ ተኸባ። ሓማሴናይ ጻዕዳ፣ ዮናስ ዕቑባንሰ፣ ሊብያ ተቐበለን ከም ጸሃይ ዓዲ ሓወሻ። ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። የማነ ገብረ ማርያም። ይጎስዕ ኣሎ። ሓይሊ ኣሜን፣ ኣሜን፣ ይሙን። ይጎስዕ ኣሎ፣ ይፍኮብ ኣሎ። ሃየ መንእሰይ ኣርክቦ ጅግና። ባና ናጽነት በሪሁ እንሆ ሊዑ ባና። ብርሃነ ገብረ። ዓዲ ሽሩም ታንኪ ምስ ለኮታ። ደሽኪ። ውዒልካ ዶ ናንታ? ኣብ ዓበትና ናብ ማሕተም ሰዓታ። ኣብ ሚል ዓበትና ኦይል። ናብ ማሕተም ሰዓታ። ኣይረኸብኩን ስኢነ መሰታ። ይከኣሎ፣ ይከኣሎ። ይከኣሎ። ጀሚላ ጓል መምህር። ነቢያት ኪዳነ። ይከኣሎ ክኾን ምድረ ሰማይ፣ ስዩም ኣበልካዮም ዛህራ ሰላም ኢሉ። ንሒዝካዮም ስኢኖም ቀባራይ፣ መሲዎም ዶ ዓሪብዎም ጸሓይ? ተወልደ ጸጋይ፣ ጸጋይ። ዓሪብዎም ጸሓይ፣ ከምዚ ሕጂ ደልዩ በጻሓይ ይከኣሎ። ከምዚ ሕጂ ደልዩ በጻሓይ ይከኣሎ። ይከኣሎ። ኣለዮ ዝፋኑ። ድምፂ እልልታ ይጎስዕ ኣሎ። ሓይሊ መግዛእቲ። ሰላም፣ ሰላም፣ ሰላም ኩልኹም። ሃየ መንእሰይ ኣርክቦ ጅግና። ባና ናጽነት ወሊዑ ባና። ባና ናጽነት ኣሕመድ ዑስማን፣ ወሊዑ ባና። ጽገ ሃብቱ፣ ግደይ ገብረኪዳን። ባና ናጽነት ወሊዑ ባና። ባና ናጽነት። ሰላም፣ ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም? ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉኒ ተጠራጢረ ኣይፈልጥን። እቲ ምንታይ ህዝቢ ኤርትራ ሰላም ዘርእ፣ ሰላም ዓጽድ ተፈጥራዊ ባህሪ እዩ። ኣብ ዓለም ኩሉ ግዜ ሰላም ልዕሊ ማንም ዝኸበረ እዩ። ንሰላም ዝኸበረ ዋጋ ዝኸፈለ እንተሎ ህዝብና ኸኣ፣ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና፣ መደብ ደቂ ሓደ ልቢ፣ ደጊመ ሰላም፣ ከመይ ኣምሲኹም? ከመይ ውዒልኩም? ሕራይ እምበኣር ናይ ሎሚ ምሸት መደብና ኩሉ ግዜ ኣብቲ ናትና መደብ ምስ ህሉው ኩነታት ስለ ዝኾነ መደብና መደብ ደቂ ሓደ ልቢ ካልእ ውራይ ካልእ ዕዮ የብላን። ኣብዚ ዘላቶ ሕጂ ክሳብ እዚ ናይ መኸተ ናይ ኮሮና ስጋብቲ ዝዛዘም ውራይና ንሱ እዩ፣ ስራሕና ንሱ እዩ፣ ትንፋስና ንሱ እዩ። ንጭብጦ ንሕዞ ንሱ እዩ። ኣብ መላእ ህዝቢ ዓለም ዘሎ ህዝቢ ኤሪትራ ኸኣ ካብዚ ድዓቢ ውራይ የብሉን። ሎሚ ዘይከተተ ብደው ዳርጋ ዝመተ ድበሃል ኣብ ሰብዓታት ሰማንያታት ዝነበረ ኣብ ኤርትራ እታ እንኮ ንኤርትራ ነጥፍኣያ ዶ የጥፉና ዝበሃል ዝነበረ ጭርሖ እዩ። ስለዚ ሎሚ ዶ ሎሚ ኸኣ ኣብዛ ዘለናያ ሎሚ ኣብዚ ናይ ኮሮና ዘይከተትና ንጽባሕ ንመን እሞ ክንኮና ኢና። ብዝኾነ ናይ ሎሚ ምሸት መደብና መደብ ደቂ ሓደ ልቢ ብዛዕባ ናትና እውን ኣብዚ ናይ ኤውሮጳ ሓቲትና ስለ ዝነበርና ብዛዕባ ናይ ኣካውንቲ ኸኣ ግዱሳት ኤሪትራውያን ካብ ለንደን ማሕበር ፈንቅል ዝበሃሉ ፍሉጣት እዮም ማለት እዩ። ማሕበር ናይ ያዕቆብ ገብረ መድህን ኣባላት ፈንቅል እዮም ዝበሃሉ። እዞም ኣባላት ፈንቅል ጓል ሃይለ ትርከቦም ማለት እዩ። እዚኦም ኣባላትና ናቶም ኣካውንቲ ክፉት ስለ ዘለዎም ንሓገዝ ኤሪትራ ዘበለ ለይትን ቀትርን ንጎይዩ ኣብ ደለኹሞ ኸኣ ኣብ ጎንኹም ኣለና ኢሎምና ኣለዉ እሞ ብዛዕባ እዚ ኣስፍሕ ኣቢሎም ሓደ ዕዱም ኣቦ ወይ ኣያ ክህልዉና እዮም። ስለዚ እሱ ስጋዕ ድመጽእ ወይ ስጋዕ ንቀራረብ ሓንቲ ሙዚቃ ጎበዝ ተሻሞ ትብል ከሳትፎ ከጋብዘኩም እየ። ጎበዝ ተሻሞ፣ ጎበዝ ተሻሞ፣ ተሻሞ ወላ ካብዛ ሓሊፍካ ደኣ እንታይ ክትገብረላ ንኤርትራ? ሸር እስኪ በልዎ፣ ቁሩብ ብዝሕ ክንብል ነዞም ዕዱምና ክንድውለሎም ኢና። ሸር በልዎ። ግርግጠሞ ጀጋኑ የላበቡኻ ኢሎም ሓደራ ወርቂ ክሸልም ዓባይ ኤርትራ ስዋ ጾማ ክትሓድር ዓዲ መን ኮይና ጠምያ ክትነብር። ጎበዝ ክልምን ካብ ዓዲ ሃገር ሓየት ኣለዎ። ፍሬ ውፈር፣ ፍሬ ውፈር። ጎበዝ ተሻሞ፣ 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 ጎበዝ ተሻሞ፣ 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 ተሻሞ። ሰላም ኩልኹም፣ ከም ሕጂ ትኣትዉ ዘለኹም ንኺድ ንኺድ። ኩልኹም ሰላም ሰላም። ጎበዝ ወለላ ተወሊድካላ፣ ጎበዝ ወለላ ተወሊድካላ። ዓደይ ኤሪትራ ግምጃ ነልብሳ፣ ስጋ ጎሮ ከይጠምኸልካ። ሓደራ ኣለካ ክትሃንጽ ቤትካ፣ ለበዋ ኣለካ ፈጽሞ ኢኻ፣ ፈጽሞ ኢኻ። ማማ ዛህራ ዓሊ። ዘይውዳእ ቦኽራ ቀይሕ ባሕሪ ኣሎ ኣዝመራ። ህያው ኣዝመራ። ሊካ ወዲ ቀሺ። ተሻሞ፣ ተሻሞ፣ ጎበዝ ተሻሞ፣ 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 ተሻሞ። ሃየ ተሻሞ፣ ሽግር ግጠሞ፣ ክንደ ጀጋኑ በጃ ዝኾኑ። ሙሴ ሓጎስ። ደሴ፣ ደሴ፣ ደሴ ከይጸርፍዎ ሽኮርያ ሒዛቶ ክትወጽእ እያ። ናይዚ ሓይሊ ህዝቢ ኤርትራ ምስ ረኣየ ሽኮርያ ክትሕዞ እያ። እምበል ኣይትጽረፎ ንሙሴ። ነዚ እባ ደበሳይ ደሴ፣ ደሴ፣ ደሴ ወዲ ደሴ። ካብ ዓዲ ሃገር ሓይሊ ኣለዎ። ውፈር ውፈር፣ ውፈር ውፈር። ወልዳት ሰላም ሰላም። ጎበዝ ወለላ ተወሊድካ። ጸጌት፣ ጸጌት፣ الحمدلله بسلامة። ኣብርሃም ተወልደ። ጾማ ክትሓድር መን ኮይና ክትነብር? ካብ ዓዲ ሃገር ህየንታ ኣለዎ። ጎበዝ ተሻሞ፣ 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 ጎበዝ ተሻሞ፣ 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 ተሻሞ። ጎበዝ ወለላ ተወሊድካላ፣ ጎበዝ ወለላ ተወሊድካላ። ዓደይ ኤሪትራ ዱንያ ለልብሳ ስጋ ጎበዝ ተሻሞ፣ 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 ጎበዝ ተሻሞ፣ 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 ተሻሞ። ሕራይ ተኸታተልቲ መደብና፣ መደብ ደቂ ሓደ ልቢ፣ ከምቲ ዝሓበርናዮ ኣብ መላእ ዓለም መኸተ ኣንጻር ኮሮና ኣብ ጎኒ ህዝብናን መንግስትናን ዝብል እዩ ጭርሖና ዘሎ። ለንቀነ ሎሚ ዘይከተተ ብደዉ ዳርጋ ዝመተ ናይ 70ታት ናይ 80ታት ዘዘኻኽረካ ጭርሖ እዩ ዘሎ። ምኽንያቱ ኩሉ ግዜ ምንጪ መንግስትና ህዝብና እዩ። ስለዚ መኸተ ህዝብና ኣብ ጎኒ መንግስትና ስለ ዝኾነ ኣብ ዲያስፖራ ንርከብ ህዝቢ ኤርትራውያን ከኣ ምስዚ ወሪዱ ዘሎ ንዓለም ዘሸቑርር ዘሎ መንግስትና እውን ካብቶም በላሕቲ ካብ መላጸ ዝበልሕ በሊሕ ናይ በላሕቲ ስለ ዝኾነ በቲ ዝገብሮ ዘሎ እናተሓበና እንዳተፈሳህና ኣብ ጎኒ ሚኒስትሪ ጥዕና፣ ኣብ ጎኒ ህዝብና፣ ኣብ ጎኒ መንግስትና ደው ንምባል ኣብ ዝተፈላለየ ኣህጉር ናይ ዓለም ኣካውንቲ ይኽፈት ኣሎ። ድሮ ተጀሚሩ። በዓል ኣሜሪካ ኣበይ በጺሖም ኣለዉ? ሓንቲ ካብ ኩሉ ሎማዓንቲ ዝመጸኒ በዚ ፕራይቨት ኣዴና ኣዜብ ምሕጹን ገብረሂወት ዝበሃላ 100,000 ዶላር ኣብ ቺካጎ ኣሜሪካ ዝቕመጣ እየን። ነዛ ሃገር እዚኣሲ እዚ ይኮነንሲ ካልእ ጻሕ ጨርባሕ ይብልሉ ኣለዉ ደቀይ እሞ ንዕኦም ዘይከውን ኣይኹን ንህዝበይ ንመንግስተይ ኢለን ገለ ካብቲ ወፈያ ናይ ሓንቲ ኣደ ከቕርብ ስለ ዝደለኹ እየ። ክንደይ ኢልኩም ልዕሊ ፍርቂ ሚልዮን ዝያዳ በጺሑ ኣሎ ማለት እዩ። በዚ ኣጋጣሚ ንሕና እውን ኣቐድም ኣቢልና ቅድሚ ኣርባዕተ ሓሙሽተ መዓልቲ ሓቲትና ስለ ዝነበርና ሕቶና እውን ተመሊሱ ኣብ ሎንድራ UK ማለት እዩ ብኣባላት ናይ ፈንቅል ማለት እዩ ብጾትና እዮም። እዚኦም ከኣ ኣካውንቲ ንመኸተ እውን ከፊቶም ስለ ዘለዉ እቲ ሊንኪ እንተ ሎሚ እንተ ጽባሕ ደሓን ክሰድሉ እዮም ንኹሉ። እሳቶም እውን ብወገንና ኣብዚ ኤውሮጳ ዘለና እውን ኣብ ጎንኹም ኣለና። ንሕና ካብ ንጅምሮስ ክንደይ ኮይኑ እሞ ኣብቲ ርእሲ ናትና ተተወሰኩም ከኣ ሓላል እዩ ነዛ ሃገር እዚኣ ዝብሉና ስለ ዘለዉ ሎሚ ሓደ ዕዱም ሒዘልኩም መፂኦ ኣለኹ። ብዛዕባኡ ኣብርህ ክብለልና እዩ። ብተወሳኺ ካልእ ንብሎ እውን ድሕሪ መደብ ክህልወና ማለት እዩ። ስለዚ ኩሉ ግዜ እንታይ እዩ ናትና ንሕና መን ኢና እንድሕር ክንብል ኮይንና ኣብ ጽንኩር ኩነታት ከም ኣብ ወርቂ ዝተጠብሰ ሓዊ ንኹላዕ ኤርትራውያን ንበሃል። ሎሚ ዘይከተተ ብደው ዳርጋ ዝሞተ ዝበሃል ዝነበረ ጭርሖ ሕጂ እውን ኣብ ጎኒ መንግስትናን ህዝብናን ንዝብል ጭርሖ ብሓገዝ ኣብ ዲያስፖራ ዘለና መንግስትና ስጋብ ኣፍ ልቡ ነፊሑ ህዝበይ ሃገረይ እዛ ክዳን ከምዛ ናተይ ዘይብሉ መንግስቲ ኣለና። እንተ ርእሱ ሃብታም እዩ፣ እንተ ክዳኑ ቀዳድ እዩ፣ እንተ ሓንጎሉ ሃብታም እዩ። እዛ ዓለም ዘይትፈልጦ መሳርሒ ኣብ ኣየርፖርት ኮፍ ኣቢሉ ብኣየር ክመጽእ ከሎ ሄይ ሄይ ንዓ ደኣ ኮሮና ብእግርኻ ኣይትኸይድን ኢኻ ኣብዚ ሃገር እዚ ኣይፍቀደካን እዩ። ክንደይ ተመክሮ ዘለና እንዲና ኢሉ መንግስትና ከኣ ደው ይብል ኣሎ። ሓገዝ ከድልዮ ግድን ስለ ዝኾነ ገለ ካብቲ ሓገዝ ከኣ ክድውለሉ እየ ንዕዱምና ኣባል ፈንቅል እዩ እሞ ባዕሉ ገለ ክብለኩም እዩ ማለት እዩ። ስለዚ ናብኡ ከሕልፈኩም እየ። ስለዚ ኣብ መስመር ክህሉ ተስፋ ገብር። ኦኬ። ሃሎ። ሃሎ ፈንቅል፣ ከመይ ኣምሲኻ? ሃሎ፣ ሃሎ። ሃሎ፣ መርሓባ፣ ኣብ መስመር ኢኻ ዘለኻ፣ ኣብ ላይፍ ኣብ ሜድያ ኢና ዘለና። ከመይ ኣምሲኻ ፈንቅል? መርሓባ፣ ደሓን ዶ ኣምሲኻ? ከመይ ኢልኩም ኣምሲኹም? መርሓባ፣ መርሓባ፣ ጽቡቕ፣ ከመይ ኣምሲኻ? ደሓን ዲኻ? ደሓን፣ ጽቡቕ፣ ጽቡቕ፣ እግዚኣብሔር ይመስገን። ሕራይ፣ ብመሰረት ዝሓተትናዮ መጀመርያ ብስም ኩሎም ተኸታተልቲ መደብና፣ መደብ ደቂ ሓደ ልቢ፣ ኣዝየ ከመስግነካ ፈቱ፣ ኣዝየ ከኽብረካ ፈቱ። ነዚ ዘቕረብናዮ ሕቶ ብኣኹም እውን ተበግሶ ገይርኩም ንሎማዓንቲ ጋሻና ኣለኻ። ብዝያዳ ኣብዚ መደብና ብዙሓት ተኸታተልቲ ይከታተሉ ኣለዉ እሞ፣ ብዛዕባ እዚ ንህዝብና እንታይ ተብርሃሉ? እቲ መድረኽ ናባኻ። ጽቡቕ ሄኖክ፣ እንታይ እየ ክብል ዝደሊ፣ ንሕና ኣብዚ ኣብ ዓዲ እንግሊዝ ንነብር፣ በዚ ኣብ ሙሉእ ዓለም ወሪዱ ዘሎ ሕማቕ ነገር ኣብ ዓድና እውን ጀሚሩ ስለ ዘሎ፣ እሞ እቲ ህዝብና ሓገዝ ስለ ዝደሊ፣ ኩልና ኣብዚ ዘለና በብዝተኻእለና መጠን ንኽንሕግዞ፣ ነቲ ሚኒስትሪ ጥዕና ንምሕጋዝ፣ ኩሉ ሰብ ብድልየቱ፣ ብሃይማኖት፣ ብፖለቲካ ከይተተንከፈ ኩሉ ክሕግዝ ተቐሪቡ ስለ ዘሎ፣ ሓድሽ ኣካውንት ከፊትና ንእክብ ኣለና። ኣብ ኣሜሪካ ከምኡ ገብሩ ኣለዉ፣ ካልኦት ዓድታት እውን ከምኡ ገብሩ ኣለዉ። ንሕና ንዓኻትኩም እውን እንተ ደኣ ናታትኩም ዘይጀመርኩም ኮንኩም ምሳና ክትዋፅኡ ትደልዩ ተኾንኩም፣ እቲ ኣካውንት ናምበር ተኸፊቱ ኣሎ፣ ክንሰደልኩም ብዝቐልጠፈ። ንሕና ግን ጽቡቕ ኣብዚ ጀሚሩ ኣሎ ሕጂ። ሕራይ፣ ብጣዕሚ ነመስግነካ። ብዝያዳ ፈንቅል፣ እንታይ ኢኻ ክትብሎ ትደሊ ነዚ ህዝቢ እዚ? ምኽንያቱ እዚ ህዝቢ ኤርትራ ከምቲ ትፈልጦ ስለ ዝኾነ፣ ኣብዚ ጽንኩር ኩነታት እንታይ መልእኽቲ ተመሓላልፈሉ? ኣነ ከመሓላልፎ ዝደሊ መጀመርያ ነገር፣ ኩልና ኤርትራውያን ኤርትራ ንኽትህሉ፣ ህዝባ ንኽህሉ፣ እዚ ሕማቕ መጺኡና ዘሎ ጸገም እውን በቲ ናይ እግዚኣብሔር ለመና፣ በቲ ናይ እግዚኣብሔር እነቕርቦ፣ ኣብ ርእሲኡ እውን ክንሕግዝ ስለ ዘለና፣ ብዝኾነ ኩልና ናይ ፈንቅል ኣባላት ዲና፣ ናይ ፈንቅል ኣባላት ዘይኮኑ እውን ኩሉ ሰብ ኢዱ ወስ ከብል ክሕግዝ ሓደራ ኢና ንብል። እዚ እየ ክብሎ ዝደሊ ንሰብ። ጽቡቕ። ሕራይ፣ ከመይ ኣሎ ኣባኹም ምድላዋት? ከመይ ኣሎ ብዛዕባ ጥዕናኹም ከ? ኣብዚ ኩሉ ደሓን እዩ። ብጥዕና ሓደ ሓደ ተተንከፉ ሰባት ይህልዉ እዮም። ግን እግዚኣብሔር ምስግን ክሳዕ ሕጂ ደሓን እዩ ዘሎ። እቲ ምድላዋት እውን በዚ መንግስቲ ዝገብረልና ዘሎ፣ መምርሒ ዝህበና ዘሎ፣ በዚ ማሕበረ ኮማት ነናተን ዘዳልዎ ዘለዋ፣ እቲ ህዝቢ ደሓን እዩ ዘሎ ክሳዕ ሕጂ። ኦኬ፣ ጽቡቕ። ሕራይ ፈንቅል፣ ምናልባት ብዝያዳ ክትብሎ ትደሊ እንተለካ፣ እቲ መድረኽ ንዓኻ ሂበካ ስለ ዘለኹ፣ ኩሉ ክኸውን እዩ ዝበልካዮ፣ ክንገብሮ ዘለና፣ ክንሳተፎ ዘለና፣ ክተመሓላልፎ ትደሊ መልእኽቲ፣ ኩሉ እቲ መድረኽ ንዓኻ ስጋብ ትውድእ ንዓኻ ክበካ እየ። ሕራይ፣ ጽቡቕ ሄኖክ። ንሕና፣ ኣነ ክብል ዝደሊ፣ ብመጀመርያ ኩልኹም ኣሕዋትና ኤርትራውያን ኣብኡ ዘለኹም፣ ምስ ቤተሰብኩም ጥንቃቐ ንምግባር፣ በቲ መንግስትን ካልኦት ኣካላትን ዝህብዎ መምርሒ ንኽንከይድ፣ ነዚ ተላዒሉ ዘሎ ኣብ ሃገርና ኣትዩ ዘሎ እውን ብሓቂ መንግስቲ ዝገብሮ ዘሎ፣ ሎሚ እውን ሰሚዕኩሞ እንተኾንኩም፣ ትማሊ ወቕት ትማሊ ኣከታቲሎም ዝህብዎ ዘለዉ፣ ንሕና እውን ኣብዚ ኮይንና ክንስዕቦ፣ ንኽንሕግዞም ሓደራኹም፣ ሓደራኹም። ንህዝብና፣ ሃገርና ኤርትራን ህዝብናን ንደልዮ እንተ ደኣ ኮይንና፣ ኩልና ኣብዚ ዘለና በብዓቕምና ወስ ንበል፣ ንሓግዞ። ኣጆኻትኩም፣ ክሓልፍ እዩ፣ እግዚኣብሔር ጥራይ ጸሎት ምግባር እዩ ዘድልየና። እዚ እየ ክብለኩም ዝደሊ፣ ደሓን ሕደሩ። ሕራይ፣ ቴንኪው፣ ነመስግነካ ፈንቅል፣ የቐኔለይ። ኣነ እውን ብስመይን ብስም ተኸታተልቲ መደብና፣ መደብ ደቂ ሓደ ልቢ፣ ኣዝየ የመስግነካ። ክብርን ምስጋናን ንዓኻ ኹን፣ የቐኔለይ። የቐኔለይ፣ ኣነ እውን የመስግነኩም ንኹሉ። መርሓባ፣ ደሓን ቴንኪው። ሕደሩ። ሕራይ፣ ቴንኪው። ሕራይ፣ ነመስግኖ ኣባል ፈንቅል፣ ጓል ሃይለ እውን ኣብዚ ስለ ዘላ፣ ሓንቲ ካብኦም ካብቲ ኣባልነት ማለት እዩ፣ ብናታ ተሳትፎ እውን እዚ ተረኺቡ። በዛ ኣጋጣሚ መብራት ሃይለ እውን ብስመይን ብስም ኩሎም ተኸታተልቲ መደብና መደብ ደቂ ሓደ ልቢ ከየመስገንኩ ክሓልፍ ኣይደልን። ስለዚ እዛ ሃገር እዚኣ ኣነሲ ድሕጉሰካ እንታይ ኣሎ ተትብሉኒ፣ ኩሉ ግዜ ድሕጉሰኒ ነገር ኣሎ ኣብ ውሽጠይ። ልዕሊ ማንም ዝሕጉሰኒ ኤርትራዊ ምዃነይ ጥራይ። ፍላስፋ ወዲ ኤፍሬምስ እንታይ ኢሉ? ሓደ ህዝቢ ኣብ ምንታይ ኢኻ ትዕቅኖ ኢሉ፣ ኣብ ጽንኩር ኩነታት ኢሉ። ህዝቢ ኤርትራ ኩሉ ግዜ ኣብ ጽንኩር ኩነታት ካብ ሩስያን ካብ ኣሜሪካን ሓገዝ ኣይልምንን ኣብ ጽንኩር ኩነታት። ስለዚ ኣብ ጽንኩር ኩነታት ዘይከውን ብጻይካ ህዝብኻ ኻ እንታይ ህዝቢ ክትብሎ ኢኻ፣ እንታይ ብጻይነት ክትብሎ ኢኻ? ኣብዚ ተበጊሱ ዘሎ ብዘይ ኣፈላላይ፣ ብዘይ ዝኾነ ይኹን ህዝብና እቲ ኩሉ ቆይቁ ዝነበረ ተሪፉ፣ እቲ ኩሉ ዝነበረ ስእልካ ሕንቅል ሕንቅሊተይ ደመረ ናይ ጽርግያ ዕላል ተሪፉ፣ ከምዚ ዓይነት ጽንኩር ኩነታት ምስ ተላዕለ እንታይ ይገብር ኣሎ ህዝብና ራእይዎ። ድሮ ኣብ በዓል ኣሜሪካ ዳርጋ ክንደይ ሚልዮናት ወፂኡ ኣሎ። ከምዚ ዝሰማዕኹሞ ሓንቲ ኣደ ሕሰብዎ፣ ኤርትራዊት ኣደ ንመኸተ ኣብ ጎኒ ህዝበይን መንግስተይን እዚ ደይከውን 100,000 ዶላር ኣዴና ኣዜብ ምሕፁን ማለት እዩ ገብረሂወት ኣብ ቺካጎ ኣሜሪካ ዝቕመጣ እየን። ሓንቲ ኣብነት እየ ድበኩም ዘለኹ፣ ኣብ ኣሜሪካ ክንደይ ተዋፂኡ ኣሎ። በዛ ኣጋጣሚ እውን ብፕራይቬት ዝተሰደደኒ ፅባሕ እውን ከም ዕድም ክነቕርቦም ኢና። ናይ ዓዲ ጣልያን እውን ብኡ እውን ከፊቶም ኣለዉ። ብዝያዳ ነዚ ናትና ኣካውንት ግን ወኪልና ምናልባት እቲ ሊንክ ማለት እዩ፣ ብኻልእ መራኸቢ እየ ረኺበ ዘለኹ ነቦና ፈንቅል። ሕጂ፣ ወኪልና ብፀይቲ መብራት ሃይለ እቲ ሊንክ ክትሰደልና እያ ወይ ፅባሕ ወይ ሎሚ። ኣብዚ መደብና መደብ ደቂ ሓደ ልቢ እቲ ቀንዲ ንዓና ኣሸጊርና ዝነበረ ቀደም ብገንዘብ ገዛ ገዛ ነዋፅእ ዝነበርና እቲ ኣካውንት ምኽፋት እዩ። ቀሊል ኣይኮነን ኣካውንት ምኽፋት። ብፀይቲ መብራት ሃይለ እውን ሓቢራትና እያ፣ ናይ ብዙሓት ኣካውንት ከፊተ ስለ ዘለኹ ዓቕሚ የብለይን ኣብ ሰዓት ዝኸፍት ኢላትና እምበር እቲ ናታ እዚ ኩሉ ኮለል ዝበልናዮ ክሳብ ሕጂ እውን ኣብ ኤሪ ቲቪ ስለ ዘይተቓልሐ ቂር ዝብለኩም ሰባት ክትህሉ ትኽእሉ ኢኹም። ንሕና ዝሰደድናዮ ንዓዲ እንግሊዝ ኢና ሰዲድናዮ። ብዓዲ እንግሊዝ ከዓ ስለ ዝኸደ ዓዲ እንግሊዝ ከዓ ብገንዘብ ክንሰዶ ተዓፅዩ ስለ ዘሎ ኣብኡ ከለኹ ንእግሪ መገደይ ተዓፅዩ ስለ ዘሎ ክነቃልሖ ግን ብፋክስ ስደድልና ኢሎማ ንብፀይቲ፣ ማለት እዩ ንብፀይትና ኣኽበረት ሽማ ሃቡኒ፣ ጓል ኪሮስ ማለት እዩ። ሕጂ እቲ ናይ ኢሜይል ፀገም ከዓ ንሳ ቁሩብ ኣፍልጦ ስለ ዘይብለይ ብኢሜይል ክሰድድ ኣይከኣልኩን ኢላትና። ብኣካል ሰብ ክሰድድ ሎሚ ፅባሕ እንዳልና ከዓ እዚ ጉዳይ ኣጋጢሙ ማለት እዩ። ስለዚ ገንዘብና ቁሙጥ እዩ ዘሎ ኣብ ዓዲ እንግሊዝ 3,300.30 ሰንቲም ኣብ ዓዲ እንግሊዝ ኣለና። ምስ ኤምባሲ ምስ ቆንስል ቁሙጥ እዩ ዘሎ ገንዘብና። እቲ ንምቅላሕ ግን እቲ ሕዋላ ዝነበረ ሂምቦል ብሕቡእ ዝሰርሕ ነበረ ደው ስለ ዝበለ ኣብ ዓዲ እንግሊዝ ካብዚ ናብኡ ኮይኑ ስሕቦ ከዓ ንዓይ እውን ከም ዝረኣኹሞ ቅድሚኡ ዝነበረ ኣብ ጣልያን ነይሩ። እቲ ኣብ ጣልያን ብኣይ ተኸፊቱ ዝነበረ ወይ ብሓደ ብፃየ ሃብተ ሚካኤል ተኸፊቱ ዝነበረ ብኸምኡ ክንሰርሕ ኣይከኣልናን። ካብዚ ናብኡ ክኸይድ ኣነ 100 ዶላር ናይ መኪናይ ናይ ገለይ ናይ ገለይ ሓሙሽተ ግዜ ሽዱሽተ ግዜ ንምንታይ እቲ 500 600 ዶላር ጠፍእ? ስለዚ እዚ ተባሂሉ እውን ኣቋሪፅናዮ ማለት እዩ። ብኸምኡ ክንከይድ ኣይንኽእል ኢና። እንታይ ዳ ኣካውንቱ ዝኸፍተልና ኢና ንብል ነርና። ኣካውንቱ ዝኸፍተልና ቀሊል ኣይኮነን። ነዊሕ ዓመት ዝተቐመጠ ክኸውን ኣለዎ፣ ነብሱ ክኢሉ ክነብር ክእል ኣለዎ። ከምዚ ስደተኛ ሱር ዘይብሉ ክገብር ኣይክእልን እዩ። እዚ እቲ ድኸበደ። ስለዚ ተኸታተልቲ መደብና መደብ ደቂ ሓደ ልቢ እዚ እውን ኣባል ናቶም ስለ ዝኾንና ንሕና ኣባል ፈንቅል ክንብል ከለና እቲ ፈንቅል ንፁር እንታይ እዩ? ኣብ ጎኒ ህዝብን መንግስትን። ኣባል መፈንቅል ማለት ካልእ ዘለዎ ሽርሕን ጉርሕን ኣይኮነ። ኣባልነት ናይዚኦም እውን ከም መደብ ንሕና እውን ሓቲታ ዝተዘበርና ብፀይትና መብራት ሃይለ እውን ኣባል ፈንቅል ስለ ዝኾነት እሞ ንብፆት ክሓትት እሞ መልሲ ክነግረካ ኢላትኒ። እቲ መልሲ ካልኦ መዓልቲ ተረኺቡ ማለት እዩ። ስለዚ ሕጂ እውን እቲ፣ ኣብዚ ከባቢና ዘለና ንሕና ኣብዚ ኤሽያን ኣብዚ ኤውሮጳን ዘለና ክሳብ ሕጂ ኣብ ከባቢና ወይ ከዓ ኣባላት ናይዚ መደብና መደብ ደቂ ሓደ ልቢ ዝኾንና ነዚ ኣካውንት እዚ ንሃና ብስም ናትናን ፈንቅልን ኣባል ናቶም ኮይንና ኩሉ ግዜ ንሃገር ስለ ዝኾነ ኣብ ከምዚ እውን ከምቲ ናይ ቀደም ህፁፅ ፅፉፍ ዝኾነ ኣካውንት ክህቡና እዮም። ብኡ መሰረት ከዓ ንሰድድ ኣብ ደደለናይ ዓዲ ማለት እዩ። ካልእ ብተወሳኺ ናይ በዓል ጣልያን እውን ፅባሕ ክነምፅኦ ኢና። ፖስት እውን ገይረ ኣለኹ። ንሳቶም እውን ብናቶም ከፊቶም ኣለዉ። እቶም ናይ ጣልያን እንታይ ይመስል እቲ ሕግታት ናቶም ንሳቶም ባዕሎም ክሕብሩና እዮም ማለት እዩ። ብዛዕባ ናይ ኣሜሪካ እጃ ተኸፊቱስ ድሮ ከማን ጉዕዞኦም ቀፂሎም። ሕጂ ኩሉ ግዜ ንሕና እቲ መኸተ ክንብል ከለና እንታይ እዩ እቲ መኸተ? ነፍሲ ወከፍ ኤርትራዊ ኣተሓሳስባ ፍልልይ ክህልዎ ተፈጥራዊ ባህሪ እዩ። ብሃገርን ህዝብን ግን ዋጋ ዕዳጋ የለን። ላግፂ ዝበሃል የለን። ፈልጦ ዘለና ብህዝብናን ብሃገርናን። ካልእ ኣተሓሳስባ ናተይ ናይ ኢሳቅ በበይኑ ክኸውን ይኽእል እዩ። ብዛዕባ ኣብ ሃገር ዘለና እምነትን ኣብ ህዝቢ ዘለና እምነትን ግን ለይትን ቀትርን ሓንቲ ትርግታ ክትህልወና ኣለዎ። እሳ እንታይ እያ? እቲ ሃገራዊ መንነት እዩ። ሃገራዊ መንነት ናትና ከዓ ኩሉ ግዜ ኣብ ፅንኩርነት ደው፣ ኣብ ተሳትፎ ዘየለ ህዝቢ እንድሕር ኮይኑ፣ ስለዚ ኩሉ ግዜ እንታይ እዩ ንሕና ንገብሮ፣ ንሕና ንብሎ እንታይ እዩ እንድሕር ኢልና ኩሉ ግዜ ከምዚ ምግባር ማለት እዩ። ስለዚ እዞም ኣባል ፈንቅል ዝበሃሉ ኣጋጣሚ ጓል ሃይለ ትገልፆ ኣላ። እንታይ እዩ እቲ ዕላማታት ናቶም? ሓደ፣ ያዕቆብ ገብረ መድህን ከም ዝረኣኹሞ ነቶም ሓሰውቲ በዓል ማርቲን ፕላውድ ዝበሃል ያዕቆብ ዋላ ሓደ ደኣ ይኹን እምበር ኣባልነት ኣለዎ፣ ኣባል ኣብ ጎኑ ኣለዎ፣ ሓዊ ሓዊ ድጨኑ ከም በዓል ጓል ሃይለ ማለት እዩ። ካልእ ረዲ ሓሰና ኣብ ሓፂር ግዜ እንተለኹም ክዕፆ እዩ። ስለምንታይ እዩ ክዕፆ እንድሕር ኢልኩም፣ እቲ ጥርዓን ቀሪቡሉ ዘሎ ፔቲሽን ኣቕሪብና ነርና ኣብ ጓል ሃይለ እውን። ኣብቲ መላላእ ከማን እቲ ህዝብና ስለ ዘይተረዳእኩም ጉዲ ኮይኑ ኣጋጣሚ ኣስምር ከብለላ ከምኡ እንዳልክዮ ከማን ብዛዕባ ኣርእስቲ እቲ ፔቲሽን ኣብ ግዜኡ ክመልእ ኣለዎ። ልዕሊ ንሕና ድሓተትናዮ ዓቐንሲ ክመፅእ ኣለዎ። ኣገባብ እንድሕር ዘይትፈልጥ ንሓደ ዓርክኻ ትሓትት። እንታይ እዩ ዝግበር እዚ ከመይ እዩ? ሕቶ እንታይ እዩ? ሕቶ መስሓል እዩ። ዝኾነ ሰብ ኣይክእሎን እየ ኢሉ ጠጠው ክብል የብሉን። ንዘይክእሎ ሰብ ትሓትት። ፐቲሽን ኣሎ እሞ እንታይ ክገብር ኣለኒ ክንብል ኣለና። ፐቲሽን ኣብ ገዛ ካብ ሓንቲ ሚኒት በዛ ሓንቲ ፃብዕትኻ ትግበር እዩ። ኣይፋል እዚ ሰብ እዚ፣ እወ ነዚ ሰብ እዚ ምባል እንታይ ፀገም ኣለካ? ከምዚኣ ጌርካ ትጥውቓ እንታይ ኣለዋ? ስምካ ትፅዋዕ፣ ኣድራሻኻ ባ። ስለዚ ከምዚ ጌርና ከዓ ብዛዕባ እዚ ናይ ረዲ ሓሰና ከዓ እሱ ዝገብሮ ዘሎ ኣብ ኤሪትራ ፀለመ፣ ደየለ፣ ዘይተገብረ፣ ክሳብ ናይ ቅትለት ክንቀትል ሓሲብና። እዚ ንገዛ ርእሱ እንታይ እዩ? መዓስ ንሕና እኮ መጃሃዲን እኮ ኣይኮኑን። ሰባት እንድሕር ዝቐትሉ ኮይኖም እዚኣቶም ብሕጊ ብህይወት ክሕተቱ ኣለዎም። ንሳቶም ዘመሓላልፍዎ መልእኽቲ ቀሊል ኣይኮነን። ስለዚ እዞም ኣባላት እዚኦም እውን ጠቕላላ ሓኺኾም ነቲ ረድዮ ኣሰና ከዕፅዎ ፐቲሽን ጀሚሮም ኣለዉ። እቲ ፐቲሽን ተጀሚርካ ከምዚ ናይ ጠርቋሽ መርቋሽ ኣይኮነን። ተጀሚሩ ኣሎ፣ ስጋዕ መፈፀምታኻ ክበፅሕ እዩ። ስለዚ ኣብ ጎኒ እዚኦም ከዓ ኩሉ ግዜ ክንከውን ኣለና። ስለዚ እቶም ኣባላት እዚኣቶም እዮም። እዞም ኣባላት እዚኦም ከዓ ንሕና ካብ ጎኖም ኮይንና ከዓ ንዓና ከዓ ነዚ ፐቲሽን ኣካውንት እውን ሂቦምና ስለ ዘለዉ ንሓገዝ ንኤርትራ ስለ ዝኾነ፣ ስለዚ ሕጋውያን መንግስታውያን ስለ ዝኾኑ ከዓ ማለት እዩ። ስለዚ ኣብ ጎኒ እዚኦም ከዓ ደው ክንብል ኣለና። ብዛዕባ እቲ ፐቲሽን ክበሃል ከሎ ግን ኩሉ ግዜ ዛሕልታት ርእየ። እዞም ተጋሩ እንታይ ክገብሩ? ንሓደ እንድሕር ሪኦኹሞ እዞም ተጋሩ ከሲሶሞ ዝነበሩ ኣብ ናይ ብፃይ ዕርዲ ዝነበረ ዝረኣኹሞ እንድሕር ኮንኩም ኣብ ሓንቲ ግዜ መሊኦሞ ተጋሩ እዮም። ስለምንታይ እዮም መሊኦሞ? ክጠፍእ ኣለዎ ኤርትራዊ። ንሕና ካብ ጎኒ ኤርትራዊ ዘይንኾነሉ ይኮንና። ስለምንታይ? ደው ክንብል ኣለና። መን ይኹን መን ንኤርትራዊ ዋላ ፅላእዮ ኣብ ጎኒ ሃመማ ከይተቕርበሉ። መን ይኹን መን፣ መን ይኹን መን ንኤርትራዊ ሃመማ ከተቕርበሉ የብልካን። ሃመማ ከተቕርበለኻ የብልካን። እዚ እቲ እንታይ? እቲ ሓድነትና፣ እዚ እቲ ናትና ተበግሶ። ቃልሲ ኣብ ሚድያ እዚ፣ ካብዚ ንላዕሊ ቃልሲ የለን። ስለዚ ቃልስና ኣብ ሚድያ ክንብል ከለና ነንሕድሕድና ክንበኣስ፣ ነንሕድሕድና ክንተሓማመ ኣይኮነን። ሕራይ ብዙሓት ሰባት ክጋገ ይኽእሉ እዮም፣ ክንጋገ ንኽእል ኢና፣ ግን እቲ ጌጋታትና ኣሪምና ኣብቲ ጽኑዕ መስመር ዝኾነ ክንጓዓዝ ኣለና። መስመርና ሓዲግ እንታይ እዩ? ጽንዓት እዩ፣ ሓቂ እዩ፣ ተወፋይነት እዩ፣ ብልሓት እዩ። እዚ ስለ ዝኾነ መን ይኹን መን ኣብ ልዕሌና ካዋጥጥ ዓይኒ የብሉን ወይ ከዓ ዓቕሚ የብሉን ማለት እዩ። ካልእ ምስዚ ተወሳኺ፣ ክብሎ ዝደሊ ነገር እንታይ ኣሎ መስለኩም? ኣዝዩ፣ ተኣፋፊ ዝኾነ ለንቀነ ኣብዚ ክሪኦ ዝቐነኹ ብዛዕባ ሓደ ሽኽ እድሪስ ዝበሃል እዩ ሰብኣይ እዩ። ሽኽ እድሪስ። ሕጂ ሽኽ እድሪስ መን እዩ? ቅድም ንፈልጦ ዘለና ዕላምኡ እንታይ እዩ እድሪስ? ንሕና ኸ መን ኢና? ሕጂ ንሕና መን ኢና ብንጹር ጥራይ ቅድም ክነግረኩም፣ ድሕሪኡ ካበይ መጺኦም ነዚኦም ከዓ ቀሊል እዩ። ንሕና ኤርትራውያን ኖን ብሃይማኖት፣ ኖን ብዓልየት፣ ኖን በውራጃ፣ ኖን ብእንዳ፣ ብታኒካ ማይ ተባኢስና ኣይንፈልጥን ኢና። ካብ ኦሪት ዘፍጥረት ማለት እዩ። ፍረ ሓንቲ ግራት ንበልዕ፣ ጻባ ሓንቲ ላም ንሰቲ ኢና። ፍረ ሓንቲ ግራት በሊዕና ዝዓበና፣ ጻባ ሓንቲ ላም ሰቲና ዝዓበና ኤርትራውያን፣ መን ይኹን መን ኣብዚ ሰዓት እዚ ዘይጠቅም ጠርቋሽ ፖለቲካዊ ሓዘል ናይ በዓል ቱርኪ ዝተለኣኹ፣ ኣነ ሽኽ እየ፣ ኣነ ከምዚ እየ፣ ኣነ ከምዚ እየ ኢሉ ፕሮፓጋንዳ ነፍሕ ኣሎ። እዚኦም ናይ ቱርኪ ኣኽላባት ደዕበይዎም ናይ ቱርኪ እዮም። ኣኽላባት ናይ ቱርኪ ዝሰደዱልና ኣኽላባት እዮም። ሃይማኖት ኤሪትራ ወይ ኣብ ኤሪትራ ከምዚ ዓይነት ሃይማኖት ጎስጓስ የለን። እዚ ዝገብሮ ዘሎ እዚ ሽኽ እድሪስ ዝበሃል ማለት እዩ። እዚኦም መን እዮም ዕብዮሞ? መን ኣጫጭሖሞም? ንሕና ቱርኩ ተጫጭሕዎም ኮራኹር እዮም። ኣፉ ሽኽ ይበል፣ ናይ ሽኽ ስራሕ ግን ክሰርሕ ክኽእል ኣለዎ። ሽኽ ኣብ ዓድና እንታይ ይሰርሕ ንፈልጥ ኢና። ተወሳኺ ኣቕሽሽቲ፣ ኣቕሽሽቲ ናትና ዝዛረብዎ፣ ኣቕሽሽቲ ናትና ኣይኮኑ እዚኦም። ኣቕሽሽቲ ናይ ማሕበር ለማኖ ትግራይ እዮም። ኣቕሽሽቲ ናይ ማሕበር ለማኖ ትግራይ እዮም። እዚ ብዛዕባ ሃይማኖት ምስልምናን ክርስትናን ካብ ሃመማ ሓኸለ ከውፁ ለይትን ቀትርን ነዚ ህዝብና ሓዊ ክዘርኡ ለይትን ቀትርን ዝፅዕሩ። ሃይማኖት ናትና ስኹም ኣይትፈልጥዎን ኢኹም። ዝኾነ ኤርትራዊ ከዓ ነዚኦም ወዲ ከምዚኦም ሰሚዑ ሕንቅል ሕንቅሊተይ ክጎዮ የብሉን። መን ኢና ንሕና? ኣነ መን እየ ሄኖክ ብዛዕባይ፣ ካብ ንዓይ ብዛዕባ ዓጽመይ፣ ብዛዕባ ዓይነይ፣ ብዛዕባ ጨጉረይ ክዛረበኒ ድኽእል? ኣብ ልዕለይ መን ኣለዎ ሓለፋ ዝፈልጥ? መብራት ሃይለ ትኹን ሳባ ትኹን ኣብ ልዕለይ ወላ ሓንቲ ጨጉሪ ክውስኸለይ ዝኽእል የለን። ኣብ ልዕሊ ሃይማኖት ኤርትራ፣ ኣብ ልዕሊ መንነት ኤርትራ ዝኾነ ሰብ ክውስኽን ከጉድልን ዓቕሚ የብሉን። እዚ ካብ ኦሪት ዘፍጥረት ብሃይማኖት ብሉፃን ናይ ብሉፃን ቀዳሞት ናይ ቀዳሞት ኢና። ኣብ ዓለም ዋላ እንተበልና ከማን ምግናን ኣይኮነን። ብምስልምና ይኹን ብክርስትና ሰላማዊ መንፈሳዊ ዝኾነ ሃይማኖት ኣለና። ፍቕራዊ ዝኾነ ባህሊ ኣለና። ኣዝዩ በሊሕ ካብቲ ዝበልሐ ከዓ ፖለቲካ እውን ኣለና። ስለዚ ኣኽላባት ቱርኪ ኣብዚ ፌስቡክ ሓደ ካብቶም ኣኽላባት ናይ ቱርኪ ሓደ ሺኽ ኢሉ ክነብሕ ቀኒ። እዚ ሺኽ እዚ ናትና ሺኽ ኢልኩም ትሓስቦ? ሺኽ እንታይ እዩ ዝገብር ቅድም ክንፈልጦ ኣለና። ስለምንታይ እዩ ነዚ ሓዊ እዚ ዝዘርእ ዘሎ? ካልኦት ኣቕሽሽቲ እዮም። እቶም ኣቕሽሽቲ ከመን እዮም? ከም በዓል ቀሺ ማሪቆስ ናይ ማሕበር ለማኖ ትግራይ ኣቕሽሽቲ ድዮም? ኣይ ኣቕሽሽትን እዮም እዚኦም። ስለዚ እቶም ኣቕሽሽቲ ዝበሃሉ ንገዛ ርእሶምኩም። ካልኣይ ካብ ኣኽራሪ ምስልምና ሃይማኖት ናብ ክርስትና ተቐይሩ ከምዚ እንዳልካ እዞም ጴንጤ ቆስጠ ዝበሃሉ ከማን ኣብዚ እውን ኣለዎ። ሓደ ሓደ ግዜ ዝስደድ ጴንጤ ቆስጠ ዝበሃሉ። ኣነ ነቲ ሃይማኖት ክፀርፍ ኢለ ኣይኮንኩን። ነቶም ውልቀ ሰባት ግን ኣብ ዩቱብ ናቶም ካብ ኣኽራሪ ምስልምና ናብ ክርስትና ተቐይሩ፣ ካብቲ ጸልማት ዝነበረ ሃይማኖት ናብቲ ብርሃን መጺኡ። ብርሃን ኣይትፈልጡ፣ ጸልማት ኣይትፈልጡ። ሰማይን ምድርን ዝፈጠረ ኣይትፍረዱ ከይትፍረዱ ኢልና። ብዛዕባ ሃይማኖት ዝፈርድ ሰብ መን እዩ? መሰል የብሉን ዝኾነ ይኹን ሰብ። ሃይማኖት ኣነ ከምዚ፣ ኣነ ከምዚ፣ እቲ ሼኽ ይኹን እቲ ጳጳስ ክፈርድ የብሉን። ንሕና ከማና ከምዚ ከማይ ዓፋፍ ትረፍ ካልእ ሰብ ክፈርድ የብሉን። ሃይማኖት ናይ ዝኾነ ይኹን ኣይኮነን። ሃይማኖት ዋንኡ ኣለዎ። ሃይማኖት ናይ እምነት እዩ። እምነት ከዓ ናይ ነፍሲ ወከፍ እምነት ናይ ገዛ ርእሱ ውልቃዊ እምነት እዩ። ላም ኣምሊኾም ኢልኩም ንህንዲ ትጸርፍዎም ዲኹም? ናቶም እዩ። ተድሕኖም ድያ ኣይተድሕኖም ንዖም ምልከት። ኣብ ኤርትራ ግን ምስልምናን ክርስትናን ዝበሃል ሃይማኖት ኣለና። ምስልምናን ክርስትናን ሃይማኖት ከምዚ ዓንቶ እዩ ዝበልኩኹም፣ ፍረ ሓንቲ ግራት በሊዕና ዝዓበና፣ ጻባ ሓንቲ ላም ሰቲና ዝዓበና ሰባት ኢና። መን ይኹን መን፣ ኣነ ብፍላይ ዝዓበኹሉ ዞባ ኣነ እውን ዓብየ። ኣሞታት ኣለዋኒ፣ ኣሞታት ዝበሃላ፣ ሓትነታት ዝበሃላ ኣለዋ ሙስሊም። መን ኢኹም ንስኻትኩም ኣብ መንጎና ኣቲኹም ንዓና ከተባእሱና? ታወት ኢኹም። ነዚ ሓደ ክልተ ሰብ ግን ከምዚ ገብር ኣሎ ሓደ እስላማይ፣ እዚ ካበይ ዝመፀ ከልቢ ኢልኩም ትኣምኑ? ከልቢ ናይ ኣኽላባት ናይ ቱርኪ እዮም እዚኦም። እቶም ኣቕሽሽቲ ኸ? እዚኦም ከ ኣኽላባት ናይ ወያነ እዮም። ዝኾነ ቀሺ መስቀል ስለ ዝገበረ ቀሺ ኢልኩም ትኣምኑ ዲኹም ኣብ ዘመን እዚ? ኣይኮነን። መን እዩ ብፍሪኡ ኣለልዮ? በቲ ዝዛረቡ ዘሎ ልሳን። ስለዚ ዋላ ቀሺ ናይ ክርስትና ኹን ኣብ ልዕሊ ምስልምና ኢዱ ከዋጣውጥ ዓቕሚ የብሉን። ክፈርድ እውን ዓቕሚ የብሉን። ምኽንያቱ ኣይትፍረድ ከይትፍረድ ስለ ዝኾነ። እንድሕር ትፈልጦ ኮይኑ እቲ ሃይማኖት። ስለዚ እዚ ከምዚ ዓይነት ንሕና ክነዋውዖ ከማን ኣይግባኣናን እዩ። ሓር ምፍኽኻር ኣሎ እዚ ማስ ሜድያ ናትና። ካሪኤካ እያ ከምዚ እንታይ ኢኻ ክትገብሮ? ገዛ ተዓፂኻ ተሪኦ ሰብ ይብልካ። ቀትለካ እያ፣ ክሓርደካ እያ፣ እስኻ ከምዚ ኖ። ኣብ ከምኡ ኣይትእቶ። ነቲ ዘሎ ጌጋ ኣረዳእዮ ነቲ ሰብ። ስለዚ ኣጋጣሚ በዚ ከም ትሰምዓና ስለ ንፈልጥ ሼኽ መን ኢኻ? ሼኽ እድሪስ እቲ ትብሎ ዘለኻ እዚ ንቱርኪ ከይድካ ግለጸሎም። እዚ ስቕ ኢልካ ቁንጮ ዝበሃል ሓደ ምጽእ ብልካ ጅሃድ ናይ ቱርኪ ዝሰደድዎም ኣምጺኻ ኣብ ሓዊ ኤርትራ ክዘርእ ገለመለ ከምኡ ኣይኮነን ሼኽ ናትና። ሼኽ ተደሊኻ ንሕና እንድሕር ቤተክርስትያን የብሉን ኣብ መስጊድ ኢና ንሰግድ። እስላማይ እውን እንድሕር ቤተክርስትያን፣ እንድሕር መስጊድ ዘይብሉ ኣብ ቤተክርስትያን ይሰግድ። ኪድ ሕተት ታሪኽ ተደሊኻ ኸዓ ኣብ ዩቱብ ኣቲኻ ረኣዮ። ታሪኽ ኤርትራ ክትፈልጥ ተደሊኻ፣ ሃይማኖት ኤርትራ ክትፈልጥ ተደሊኻ። ካልእ ምናልባት ሓንቲ፣ ኤርትራውያን እሱ ብስእሊ ክዝርግሓኪ እየ፣ ከውፃኪ እየ፣ ገለ መታት ገለ። ኩሉ ግዜ ዝብሎ ዘረባ ኣላ ኣነ። እቲ ዘመን ዘመን ኣልካሒዳይ። ኣብ ጓል ይኹን ኣብ ወዲ። ጓል ስእሊ ሒዘልካ ኣለኹ ክዝርግሓካ ትብለካ። ወዲ ስእሊ ሒዘልክ ኣለኹ ክዝርግሓልኪ ይብለካ። እቲ ዘመን ከምኡ እዩ ዘሎ። ዝኾነ ይኹን ሰብ ግን እንታይ ክገብር ኣለዎ? ክጥንቀቕ ኣለዎ። ብፍላይ እተን ደቂ ኣንስትዮ ኣሕዋትና፣ ኣነ ብጉንዲ እዝነይ ዝጸፍዓንን ጓል ኣንስተይቲ ዝጸርፈን ኣይፈቱን እየን። ኣደይ ትጸርፈለይ ኣይፈቱን እየ ኣነ ብባህረይ። በዚያ ጉንዲ እዝነይ ዝሃርመንን ኣደይ ትጸርፈለይን ኣይፈቱን እየ። ዝኾነት ጓል ኣንስተይቲ ማለት እዩ። እዚ ናተይ እዩ። ካብ ዝዕበየኒ እዩ። ምኽንያቱ ካብ ማህፀን ኣደ ወፂኣ ኣደ ክፅረፍ ኣይፈቱን እየ ኣነ። እዚ ትገብርኦ ምናልባት ከምቲ እሱ ዝብሎ ዘሎ እቲ ብሓንሳብ ትገብሮ ንለባም ኣበስ ኣይብሉን፣ ንለባም ንዓሻ ግን ኣበስ እዩ። መፈራርሒ፣ መፅረፊ፣ ካብ ስድራ ቤት መነፀሊ፣ መሕነቒ መቕተሊ ገብርሉ። ኩሉ ክትገብር ትኽእል ኢኻ ምስ ሰብ ከምዚ ከማኻ። እንተኾይኑ ግን ካብዚ ዘየድሊ ኣነዋሪ ስእልታት ዘየድሊ ንዝኾነ ሰብ ኣይትስደዳ፣ ምስ ዝኾነ ሰብ ከዓ ኣነዋሪ ስእልታት ኣይትግበራ። ዋላ ብቪድዮ እውን ቅድሚ ሕጂ እውን ተዛሪበ። እዚ ሶሻል ሚድያ ዋናታት ኣለዎ። ኣዝዩ ረቂቕ እዩ። ኣዝዩ ውቅያኖስ እዩ። ውቅያኖስ ብሞቶስካፍ ኣይትሰግሮን ኢኻ። ዓባይ መርከብ ክተዳሉ ኣለካ። ካፒተን ናታ ክህሉ ኣለዎ። ሰራሕተኛ ቴክኒሻን ናታ ክህሉ ኣለዎ። ኮምፓስ ብሶላ ክህሉ ኣለዎ። እዚ ኩሉ እዚ ከይሓዘት ሓንቲ ንውቅያኖስ ክትሰግሮ ኣይትኽእልን እያ። እዚ ሶሻል ሚድያ ክንብል ከለና ከዓ ውቅያኖስ እዩ። ዋናታት ኣለዎ ንዝፈልጥዎ። ስቕ ኢልካ መሕመይ መፃረፊ ኣይኮነን። ረቂቕ ስለ ዝኾነ ዘመን ኣብዚ ህዝብና ክጥንቀቕ ኣለዎ። እዚ ዝኾነት ጓል ኣወዳት ባዕሎም ፈልጡ። ዝኾነት ጓል ግን ኣብዚ ጥንቅቕቲ ክትከውን ኣለዋ። ምኽንያቱ እዚ ዝገብሮ ዘሎ ሕጂ ሽኽ ከምኡ ይገብርኒ። ጥራይ ነብስኺ ዶ ሓዝናልኪ ስእሊ ናይ ናይ ሽኽ ሽኽ እንታይ ማለት እዩ? ባዕልኻ ካብ ትርኩም ፂኻ ዝተሸለምካዮ መዓርግ ናይ ኣኽላባት ሽኽ እንታይ ዝገበረ እቲ ሽኽ ተባላሽዎ? ሽኻት ናትና ንፈልጦም ኢና። እንታይ ይገብሩ ደዓ ክገብሩ ከለዉ ኩሉ ንፈልጦ ኢና። ንሕና ዘይንፈልጦ ነገር የለን። እቶም ኣቕሽሽቲ ናትና እውን እንታይ ከም ዝዛረቡ ንፈልጦም ኢና። እዞም ሓደ ሓደ ኣቕሽሽቲ ኣብዚ ዘለዉ ብሓፂሩ እቲ ኣቕሽሺ ቅሺ ማለት እንታይ ማለት ወይ ሽኽ ማለት እንታይ ማለት? ኣገልጋሊ ናይቲ መስጊድ ወይ ቤተክርስትያን። ርክቡ ምስ ኣላህ እዩ። ፍቕሩ ምስ ህዝቡ እዩ። ካብኡ ወፃኢ ኣብ ሕንቅል ሕንቅሊተይ ናይ ውልቃዊ ከርእየኪ እየ፣ ከምዚ እየ፣ ሽኽ ተባሂልካ ነዚ ክትዛረቡ ሓደ እዚ ኣላሁ ኣክበር እንዳበሉ ክሳድ ደሓር ድሪእኹሞም ዶ? ብስም ሃይማኖት ምስልምና ኣስላም ከይመስለኩም እሶም። ኣላሁ ኣክበር እንዳልካስ ኣምላኽ ይኽበር እዩ እኮ ትርጉሙ ካልእ የብሉን። ሰብ እንዳሓረድካ ኣላህ ኣክበር ትበሃል ኣሎ። ሕጊ ኣምላኽ ሰብ ሕረድ ይብል። ሕጂ ብስም ምስልምና እዩ ከምኡ ዝዝርጋሕ። ብሽም ምስልምና ከዓ ከምዚ ሸኽ እድሪስ ኩርኩር ናይ በዓል መንሽሙ ዝሰድዎም ዘለዉ ናይ በዓል ቱርኪ ከምኦም እዮም። እቶም ኣቕሽሽቲ ናትና ከዓ ቤለ ዘይተገብረ ካብ ኣኽራሪ ምስልምና ዶ ከምዚ እሚንና ሰብ ዶ ከምዚ እሚንና ዶ እቶም ጴንጤቆስጦ ትበሃሉ ከምዚ ምፂና ዶ ሰብ ኩሉ ኣብዚ ዓለም ዘሎ ናቱ መሰል ኣለዎ። ኣብ ኤሪትራ ኩሎም ኣቦታትና ኣስላም ኣንስቲ ኣለዎም፣ ክርስትያን ኣንስቲ ኣለዎም። ኣብዚኦም ፍልልይ ተራእዩ፣ ኣብዚኦም ባእሲ ተራእዩ እውን ኣይፈልጥን። ሕጂ ሓድሽ ኣንቁር ኣብ 21 ክፍለ ዘመን ከምኡ ኢልካ ክትፍጥር ኣይትኽእልን ኢኻ። ከምኡ ዝበሃል ነገር የለን። እቶም ኣቕሽሽቲ ዝበሃሉ ከማን ንሕና ኣቕሽሽቲ ክደፍረኩም ኣይደልን እየ። እዚኦም ናይ ወያነ ኣብ መንጎኹም ስለ ዘለዉ፣ ተሓዊሶምኹም እውን ስለ ዘለዉ፣ ኩሉ ግዜ እንታይ እዩ እቲ ጸገም ነቲ ሃይማኖት የባላሽዎ። ኣየኖት እዮም እቶም ልኡኻት ናይ ወያነ? ዳውን ዳውን ዲክታተር ድብል ቀሺ እንድሕር ኣብዚ ዘሎ ቀሺ ኣይኮነን እዚ። ሓሳዊ ቀሺ ኣይኮነን እዚ። ቀሺ ብመልሓሱ ርኹስ መንፈስ ክዛረብ ኣይፍቀዶን። ምሽ ከምዚ ኸማይ ኣነ ደይ ቀሺ ስትረፍ ከምዚ ኸማይ ዓፋፍ ከማን ሕማቕ ዘረባ ክዛረብ ኣይፍቀዶን። ብኣፍካ ርኽሰት ኣይትዛረብ እዩ ድብላ። ነቲ መጽሓፍ ቅዱስ እንድሕር ትፈልጦ ኮይኑ ቀሺ ንምንታይ ይጻረፍ ኣሎ? ዲክታተር እንታይ ማለት እዩ? ካልኦት ከማን ኣሎ ደይተኣደነ። ንስኻ ዲክታተር ተኾንካ ኣየሳልመካን እየ፣ ዲክታተር ተኾንካ ኣየቐብለካን እየ። እዚ ጽሑፋት እዚ ናይ መን እዩ? እዚ ኩሉ ናይ ማሕበር ልማኖ ትግራይ ኣንጻር መንግስቲ ክትኣቱ ተባሂሉ፣ ኣንጻር መንግስቲ ክትገጥም። እዚ ፖለቲካዊ ዝኾነ ምስ ሃይማኖታዊ ምትእስሳር የለን። ስለዚ ነፍሲ ወከፍ ኤርትራዊ ንሕና ክንገብሮ ዘለና ኣብዚ ነንሕድሕድና ሃይማኖት ዝበሃል ብፍላይ ከምዚ ዓይነት ኣዝዩ ከቢድ ተነቃፊ ስለ ዝኾነ ኣብ ከምኡ ከይትኣትዉ። ደሓር ብውልቂ ከማን ኣንዕኦም ከርእየካ እየ ከምዚ እየ ገለ በልታት ሃይማኖት እየ ተጸሪፍና። ሃይማኖት ናትና ዝጸርፎ ሓይሊ የለን፣ ዝኾነ ሓይሊ፣ ዋላ ኣብ ምስልምና ዋላ ኣብ ክርስትና። ሃይማኖት ናይ ኤርትራ ክትፈልጥ ተደሊኻ ከይድ ኤርትራ በሎ። ኣብ ድገሽካሉ በጊዕ ክሓርደልካ እዩ። እስላማይ እንድሕር ሓሪድካ ጋሻ መጺእኒ ኢሉ መጀመርያ ዝመጸካ ጋሻ ከማረብር ኣየ ትብል ኣባና ሕጊ ናትና እዩ። ከይድ፣ ከይድ ዝኹሉ ጋሽ ከይድ ዶ። ኣብ ድመሰየካ ሕደር በጊዕ ሓሪዶም ከብልዑኻ እዮም። ስለዚ ንሕና ኩሉ ግዜ ከምዚ ዓንተወይ ዝበልኩኹም ጻባ ሓንቲ ላም ሰቲና ዝዓበና፣ ፍረ ሓንቲ ግራት በሊዕና ዝዓበና፣ ብሓድነትና ናጽነትና ቅልጽምና ኣትሪርና ዝጨበጥና፣ ልእላውነትና ዝዓቀብና እዩ። ስለዚ ኣብዚ ድሕሸካ ሰፊርካ፣ ዘይተኣደነ ጀለብያ ተኸዲንካ፣ ዘይተኣደነ መጠምጠምያ ጌርካ፣ መስቀል ጌርካ ብዛዕባ ሃይማኖት ምልኻፍን ምዝራብን ግን እዚ ውጉድ እዩ። ከም ካልኣይ ኩሉ ግዜ ኣብቲ መወዳእታ ዝብሎ፣ ዝኾነ ይኹን ኣብ ሃገረ ኤርትራ ዝተፈጸመ ኣምሲሎም ዝዛረቡ ኣብዚ ዩቱብ ድራሮም ክዕብዩ፣ ሽሞም ክዕብዩ ዝዝርጋሕ ኣሎ። ሓንቲ ካብቲ ዝተዘርግሐ ፕሮፓጋንዳ፣ እዚ ካብ ኖርወይ ዝኸደ ኣብ ኤሪትራ ከይዱ ካብቲ ተወሺብሉ ዝነበረ ስለ ዝሃደመ ኩሉ ህዝቢ ኤርትራ ተጠንቀቕ። ሓሶት እዩ። ብመሰረቱ ልዕሊ ጳጳስ ካቶሊክ ዝበሃል ምስላ ኣሎ። ልዕሊ መንግስቲ ኤሪትራ ንህዝቢ ኤርትራ ድሓልየሉ ሰብ የለን። ምውሻብ ማለት ቅድም ኣይፈለጥኩሞን። ሕሙም ኣብ ምንታይ ውሸብ ቅድም ፍለጡ። ንህዝቢ ኤርትራ ከምኡ እንዳበልኩም ከዓ ንዓዲ ትድውሉ። ካልእ ካብ ኤሪትራ ኤርፖርት መሊቖም ዝኸዱ ከይተወሸቡ፣ ከምዚ ዝመሰለ ኣላ። ኣብ ጀይ ስቱድዮ ተኸታተሉ። ናይ መን ጀይ ስቱድዮ እዩ እዚ? እንታይ ዝኾነ ጀይ ስቱድዮ እዩ እዚ? እንታይ ኢኻ ክትከታተል? ልዕሊ መንግስቲ ኤርትራ ስኻ ሓላይ ኾንካ ኣብዚ ክትዝርግሕ? እዚ ድራሮም ክዕብዩ፣ ነቶም ኣስማቶም ክዕብዩ፣ ቪው ናቶም ክዕብዩ፣ ኣብ ከምዚ ሕንቅል ሕንቅሊት ኣይድጎዩ ኣለዉ። ኣብዚ ፌስቡክ ነብሲ ወከፍ እንድሕር ኣቕሪብኩምሉ ዝበዝሕ ጓሓፍ። ሓቀኛ ምንጪ እንድሕር ደለኹም፣ ንሕና እኮ ሃገር ኣለና፣ ሜድያ እኮ ኣለና። ከመይ ጌርና እዛ ሽዱሽተ ከም ተተሓዙ ንፈልጥ ኣለና። ከመይ ጌርና ኣብ ኤርትራ ሰብ ከም ተወሸበ ንፈልጥ ኣለና። ከመይ ጌርና ትራንስፖርት ናይ ዝኾነ መጓዓዝያ ጠጠው ከም ዘሎ ንፈልጥ ኣለና። ሜድያ እኮ ኣለና፣ ኤርቲቪ። ኤርቲቪ ጸልየ፣ እዚ ስቕ ኢልካ፣ እዚ ናይ ህግደፍ፣ እዚ፣ ማስ ሜድያ ህግደፍ ኣይበሃል፣ ገለ ይበሃል። ማስ ሜድያ፣ ማስ ሜድያ እዩ። ነታ ሃገር ዝጠቅም ኣብ ዝኾነት ሃገር ንዑ እያ ተቃልሕ። ሓንቲ ሜድያ ኸኣ ናይ ውሽጢ ሃገር እምበር ናይ ካልእ መጋበርያ ኣይትኸውን እያ። ስለዚ ኣነ ንዓይ ነብሰይ ከመይ ገይረ ጸርፋ ኣነ? ኣነ ዘለኒ ብዛዕባ ናተይ ደለኒ እየ ደቕርብ። ስለዚ ሜድያ ናትና ኸኣ ብዛዕባ ደለዋ እያ ተቕርብ። ስለዚ ኩሉ ግዜ ሕጂ ንሕና እቲ ዝዝረብ ወይ ከዓ ዝቃላሕ ኣብ ዩቱብ ይኹን ኣብ ፌስቡክ ሓቂ ምሲልካ ነቲ ኣብ ኤርትራ ዘሎ ሰብ፣ ሰብ ሃዲሙ ኣሎ እሞ በቃ ተጠንቀቑ ከይትወፁ ሸበድበድበድበድ፣ እዚ ራዕዲ ንምንታይ ኢኻ ተፍጥሮ ንህዝብኻ? ኣወል ሓቀኛ ኢንፎርሜሽን ንማዕተብካ ተዛረብ። ሓቂ ንፍቶ። እቶም ሓሰውቲ ተለኽዮሞ እዮም ኣብ መልሓሶም ብኮልጌት ኣይጸርግን። ሓሶት ኣመል እዩ። ኣብ ዓለም እቲ ዝኸፍአ ካብ ስርቅኻ ሓሶት እዩ። ኣይንሓሱ። ሓሲኻ ንሕብረተሰብካ ኣይዝንገርን። ሓሲኻ ንሕብረተሰብካ ሓሶት ዋላ ሓንቲ ቃል ክተውፅእ የብልካ። ዘየለ የለን። ኣነ ሓግዙኒ ኢለኩም ክንሕግዘኩም ካብ ትብሉኒ ዘይብልኩም እንተኾይኑ የብልናን ኢኹም ክትብሉ ዘለኩም። ከምኡ ኸ ክኸውን ኣሎ። ዘይትገብሮ ክገብሮ እየ። ዘይተባህለ ትብል፣ ዘይተዘርበ ትዛረብ፣ ዘይተጻሕፈ ተንብብ። ኖ፣ ኣይንጋገ። ሕጂ ነዚ ዘመንና ረቂቕ እንድሕር ንብሎ ኮይና ንሕና ኸ ኣብቲ ምርቓቕ ክንተዓጻጸፍ ኣለና። ካብቲ ዘለናዮ ምንቅስቓስ ዝበሃል ኣሎ። እንታይ እዩ? ኣንውሕ ኣቢልካ ምጥማት። እንድሕር ርኢኻ መን እዩ? ወላ ኣብዚ ፌስቡክ እንድሕር ዝጸሓፍ ኮይኑ ሕጂ መን እዩ ጽሒፍዎ ክትብል ኣለካ። ቅድም ተቐዳዲምካ ዝጸሓፎ ክትርኢ ኣለካ። ስቕ ኢሎም ብሽም ጽሒፎሞ ኢልካ፣ ሓደ ዝኾነ ምጽእ ኣቢሉ ኖ። ስለዚ እቶም ኣብ ውሽጥና ዘለዉ ጸላእትና ብሓሶት ሃይማኖት፣ ብሓሶት ኣውራጃ፣ ብሓሶት ኩሉ ነገር ዘይተፈተነ የለን። ሕጂ ኸኣ ሓደ ቀሺ ናይ ዓጋመ ኩርኩር ኣምጺኻ፣ ሓደ ኸኣ ኩርኩር፣ ሽኽ ኣምጺኻ ካብ ቱርኪ ነዚ ህዝቢ እዚ ንዓቢ ንምፍጣር ኢልካ ዝተገብረ እዩ። እቶም ምቅላሕ ሕጂ ኩሉ ግዜ ኣይነጋውሓዮ ብጃኹም። ብፍላይ እቶም ሓንቲ ዓቕሚ ዘይብልኩም ስእሊ ግብር ኣቢልካ ኣብ ምጽራፍ ትጓጎዩ ተጠንቀቑ። ግደፍዎ፣ ኣይተቃልሕዎ። እቲ ናይ ጸላእትናስ ንስኹም ተባዝሕዎ ኮንኩም መሊስኩም። መሊስካ ምብዛሕ፣ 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 ምብዛሕ። ንመን ኢኻ ተባዝሕ ዘለኻ? ንሓንቲ ቃል ክትዝርግሕ እኮ ንምንታይ ኢኻ ገንዘብ ኢኻ ትኸፍለሉ? ንስኹም ግን ሓንቲ ሞያ ሒዝኩም ንኣ ናብኣ ትጎዩ። ከምዚኣ ከርእየካ እየ፣ እስኻ ኸ ኖ፣ ኣብ ሃይማኖት ከርእየካ ኣይትበል። ውልቂ ሰብ እዩ እዚ። ንሃይማኖት ምስልምና ንኤርትራ ኣይውክልን እዩ። ሓደ ውልቂ ሰብ እዩ። ሼኽ እድሪስ ባዕሉ ሼኽ እተሸየመ እዩ። መን እዩ ሼኽ ኢልዎ? ሼኽ እምበዓር ብዛዕባ መዓኮር ናይ ጓል፣ ብዛዕባ ጡብ ናይ ጓል ዝዛረብ እዩ? ኣበየናይ ዓለም ተራእዩ? ሼኽ እዚ ንዕኡ ከይዱ ድሌት ይግበረሉ። እቶም ኣቕሽሽቲ ትብልዎም ዘለኹም፣ እቶም መንፈሳውያን ጴንጤ ዶ ገለ፣ ካብ ምእመና ኣነ ሜርየም እበሃል፣ ኣነ ተቐይረ። ሓሰውቲ ተጋሩ እንታይ ደይ ትምህዙ? ተተቐየረት ከኣ ነውሪ የብሉ። ኣባና ነውሪ የብሉ። ኣነ እስላማይ ክቕይር ትደልየ ንዓይ ዝኽልክለኒ ሰብ የለን። ኣነ ኸኣ ብእምነተይ ጸድቕ፣ ብእምነተይ ካብ ሓጢኣት ኣቱ። ስለ ዝተቐየረ ተባሂሉ ገለ መለ ከምዞም ናይ ካልእ እንድሕር ዘይኣመንካ ክትሕረድ ኢኻ፣ ክትቅተል ኢኻ። ኣብ ኤርትራ ከምኡ የለን ኣቱም ሰብ። እዚ ስልኩም ናይ ገለ ገለ ምጻእ ኣቢልካ ጅሃዳዊ ዝኾነ ኣተሓሳስባ ግደፍዎ፣ እዚ ኣየድልየናን። ስለዚ ነፍሲ ወከፍ ኤርትራዊ በሊሕ ከም መላጸ ክኸውን ኣሎ፣ በሊሕ ጽኑዕ ከም እምኒ ዓረ ክኸውን ኣሎ፣ መስተውዓልቲ ኸኣ ክንከውን ኣለና። ዝተሓሰወ ሓሶት ደድሕሪኦም እንድሕር ንሕሱ ኮይና፣ ኖ። ስለዚ ኣብ ከምዚ ኸኣ ኣዚና ጥንቁቓት ክንከውን ኣለና እናበልኩ፣ ምናልባት ኩሉ ግዜ፣ እቲ መደብ ሃይድበልኩም እኳ ዝህለኹም ኣይመስለንን፣ እንተለኹም ክበኩም እኽእል እየ። እቲ ዝኾነ ነገር ኣጠቓቕማ ኣብዚ ሶሻል ሜድያ ግን ብዙሕ ጌጋታት ትርኢ ኢኻ። እቲ ብዙሕ ጌጋታት ከኣ ሰራቒ ከም ኢዱ ሓሳዊ ከም ኣፉ ስለ ዝኾነ። ሜድያ ናቱ ሕጊ ኣለዎ፣ እንድሕር ትጥቀመሉ ኾንካ ሕጊ ኣለዎ፣ ክብሪ ኸኣ ናቱ ኣለዎ። ኣነ ንወዲ ጸጋይ ብኽብሪ እንተኽቢረዮ የኽብረኒ፣ እንተዘየኽቢሩኒ ኸኣ ኣነ ኣየኽብሮን። ነፍሲ ወከፍ። ስለዚ ኣብቲ ምክብባር ዝበሃል ኣሉ፣ ሃገራዊ ምክብባር ከኣ ክህሉ ኣለዎ። መን ይኹን መን ንውልቃ ልዕል ኣቢልካ ስኻ ምውንጃል፣ ውልቃ ልዕል ኣቢልካ ምጽራፍ፣ ምንኣድ፣ እዚ ኣይኮነን ናትና ባህሊ። ሕጂ ብፍላይ ኣብዚ 2020 ኣነ እቲ ናተይ ትምኒት ኩሉ ግዜ ተመነ ስለ ዝብል፣ እቲ ትምኒት ናተይ እንታይ እዩ? ኩሉ ኤርትራዊ ዝነበረ ሽግሩ፣ ዝነበረ ጸገሙ፣ ዝነበረ ፍልልያቱ ኣብ ሓደ ኣጽቢቡ ሓደ ትርግታ ልቢ ክውንን ኣለዎ። ግዜኡ እውን ተፋቐሩ ዝብል እዩ። ብዝወፈርካዮ ዘይትምለስ። ሰብኣይ ምስ ሰበይቲ ከይፈተወ ተፈልዩ። እቲ ግዜ እውን እኮ ንገዛ ርእሱ ምህረና እኮ ኣሎ፣ ክንመሃር ኣለና። ግዜ እኮ ምህረካ እዩ። ላም ከማንስ እንታይ ኢላ መስለኩም? ክሓልባ መጺኡሲ ኣብ ግዜ ሓጋይ እዩ፣ ዝበልዖ የብላን። ጸባ ደይብልኪ ኢልዋ፣ ግዜ ርኢኻ ፍረደኒ ኢላቶ። ምኽንያቱ ኣብ ግዜ ክረምቲ ብዙሕ ጸባ እያ ተምጽእ። ስለዚ ግዜ ንገዛ ርእሱ መምህር ምዃኑ ክንፈልጦ ኣለና። ግዜ ናበይ ገጹ ይገብር? ንጽልኢ ድዩ ዝትዕድም ዘሎ? ንጽልኢ ኣይኮነን። እዚ ግዜ እዚ ተፋቐሩ ዝብል ግዜ እዩ። ስለምንታይ መንእሰያትና ተወዲቦም ዝተጸገማ ኣዴታት ይኣልዩ ኣለዉ? ዝተጸገሙ ኣቦታት ይኣልዩ ኣለዉ። ስለምንታይ ንዕኦም ለይትን ቀትርን ይለኣኽዎም ኣለዉ? ኣብ ኩሉ ሃገር እዩ። በዓል ዓዲ ጣልያን ጀሚሩ፣ በዓል ዓዲ እንግሊዝ ጀሚሩ፣ በዓል ዓዲ ጣልያን ኣሎ፣ ጀርመን ኣሎ። ድሮ ኣብ ጀርመን ከማን ተጀሚሩ ኣሎ። ድሮ ኣብ በዓል ኣሜሪካ እውን ኣሎ። ነቶም ክወጹ ዘይክእሉ ጽጉማን ኣብ ገዛ። እዚ ንመን ኢኻ? እዚ ተቃዋሚ እዚኣ ደጋፊት እያ ትብሎ? ኖ፣ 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 ኖ። ከምኡ ዝበሃል የለን። እዚ ቀደም ብማሕበር ለማኖ ትግራይ ተዘሪኡ ዝነበረ መጸለም እዩ፣ ተማሒዩ። ምሒና ጉሒፍና ኢና። ክፍጠሩ ንዓና ንኽፋእና ዝተማሃዙ ጉልሒንጣ ናይዚ ዞባና ወይ ከዓ ጉልሒንጣ ናይዚ ቀርኒ ኣፍሪቃ ተጋሩ እዮም። ስለዚ ማሕበር ለማኖ ትግራይ ከዓ ድሕሪ ክቡር ምስጉን ዝኾነ መሪሕነት ህዝባዊ ግንባር እንታይ ዘረባ ኣለና ሕና? እንታይ ዘረባ ንደሊ ንሕና? Game is over። ጸወታ ማሕበር ለማኖ ትግራይ ኣብ ልዕሊ ህዝቢ ኤርትራ ዝነበረ ኣሽካዕላል፣ ኣብ ልዕሊ ህዝቢ ኤርትራ ዝነበረ ጸወታ ኣብቂዑ እዩ። እቲ ጸወታ ኸኣ ኤርትራ ክትጠፍእ፣ ባሕሪ ናትና እዩ፣ ከምዚ ክንግብት ኢና። እልፊ ኣዴታቶም ኣቦታቶም ዘይፈልጥዎም ካብ ወሎ፣ ካብ ገለ፣ ካብ ገለ፣ ካብ ገለ፣ ካብ እንድርታ እንዳኣራረዩ፣ እዚ ኩሉ ዝሓለፈ ወራራት ነዚ ኩሉ ሃብቶም ክግብቱ፣ ነዚ ኩሉ ሃብቶም ክሰርቁ ኢሎም ዝመሃዝዎ እዩ። ግን ኣይበልዕዎን ከማን። እሶም ስትረፍ ካልኦት ዓለማት ከማን ኣይበልዕዎን። ዝደለና እዚ ግዜ ይምህረካ እዩ። ነዚ ለካ ስለ ዝፈልጡ እዮም እዞም ኣቦታትናሲ ኣብ ተሪር ዕላማ ረጊጾም ትብል። ሕጂ ሓደ ነገር ከጋጥመካ ኣለዎ፣ እንድሕር ርእሲ ኣለና፣ ቆብ ክነብሎ ኣለና። ለካ እዞም ኣቦታትናሲ ብዘይካ ታሪኽስ መኽስብ የለን ኣብዛ ዓለም። ብዘይካ ታሪኽ መኽስብ የለን ኣብዛ ዓለም። ታሪኽ ብታሪኹ ኸኣ እንተሓዝካያ ዝጭበጥ ታሪኽ ኣቦታትናን ኣዴታትናን እዩ። ኣነ ናይ ዝኾነ ኣህጉር በብዓቕምና ነንብብ ኢና። ከምዚ ናትና ታሪኽ ዘለዎም የለን። ጣልያን ንዚ ኩሉ ንኣፍሪቃ ክትግብት ክትከይድ ከላ፣ እቶም ኣብኡ ዝተረፉ ጣልያን ነቦኦም ነዲኦም ኣይንገሩን እዮም። ኣነ ብምጭብጥ ታሪኽ ዘጽናዕክዎ ናቶም። መዳልያ ከምጽእ ኸይዱ፣ ወርቂ ከምጽእ ኸይዱ ተባሂሉ። ሉል ከምጽእ ኸይዱ፣ ኣልማዝ ከምጽእ ኸይዱ። እዚ ጥራይ። ብኡ ተሪፉ፣ ተሪፉ እዩ። ታሪኽ ዘይብሉ እዩ። ሂትለር ንገዛ ርእሱ ስጋብ ሩስያ ክበጽሕ፣ እዛ ኩላ ዝሃለቐት ጀርመን የላን። ዋኖም ኣይፈልጦም። ከም ዝሞቱ ጥራሕ እዩ ዝፈልጥ እምበር፣ ሓንቲ ነገር ኣይገበረሉም። ስድራ ሰማእታት ኣይፍለጡ፣ ኣበይ ከም ተሰውኡ ኣይፍለጡ፣ መዓስ ከም ትወድቑ ኣይፍለጡ፣ ኣበይ ወዲቖም ሓመድ ኣዳም ለቢሶም፣ ናቶም መቓብር ተኣርዩ ዶ ኣይተኣርየን፣ መቓብር ሰማእታት ከ ኣለዎም? የለን። ኩለን ዘን ዓለማት ረኣይዎን፣ ዘን ደሓየላ ዝበሃላ ረኣይዎ። መቓብር ሓርበኛታት ዘለዋ ኣሎ። መካና መቓብር ዝበሃል የለን። መሪሕነት ህዝባዊ ግንባር ክውለድ ኣትሒዙ በሊሕ ከም መላጸ እዩ። በሊሕ ከም መላጸ እንተዘይከውን ነዛ ዓለም እዚኣ ኣይምስዓራን። ነዛ ዓለም እዚኣ ኣይመንበርከኻን። ነዛ ዓለም እዚኣ ሓሞት ኣይመፍሰሳን። ስለዚ ከም ታሪኽ ወነንቲ ታሪኽ ኢና። ከም ባህሊ ወነንቲ ባህሊ ኢና። ከም ሃይማኖት ወነንቲ ባህሊ ኢና። ንዓና ዝቕድመና ዝኾነ ይኹን ኣብ ርስቲ የለን። ዋላ ብኣፈጣጥራ ወዲ ሰብ እንድሕር ሰሚዕኹሞ ኮንኩም እቶም ኣቦታትና ኣብ መጽሓፍቲ ተሓቲሙ ዘሎ። ቅድሚ 3 ሚልዮን ዓመት ሽክና ርእሲ ናይ ሓንቲ ዓፋር ኣብ ኤርትራ ተረኺቡ። ቅድሚ 300 ሚልዮን ዓመት። እዚ ታሪኽ እዚ ዝጭብጥ ሃገር ኤርትራ ትበሃል። ሃይማኖት መዓስ? ቅድሚ 700፣ 800 ዓመት እዩ። ምስልምና ይኹን ክርስትና። ዋላ ቋንቋ እንድሕር ደሊኹም ናይ ሃይማኖት፣ ዋላ እቲ ስብከት እንተ ደሊኹም ናይ ሃይማኖት። ሃይማኖት ከምዚ ናትና ከይመስለኩም ኣብ ኢትዮጵያ ዘሎ ፈርጅት እዩ። ወላ እዛ ዓዲ ኣምሓራ ጎጃም ከይዱ ሰብ ድምሃር፣ ሰብ ክቐትል ሰብ ክሓርድ እዩ እምበር ናይ ሃይማኖት ትምህርቲ ዘለዎ ጥራሕ ኣይኮነን። ክልተ ሃይማኖት፣ ሓደ ናይ ሸይጣን፣ ሓደ ናይ ገለ ምህሩኻ፣ እቲ ሓደ ንሰብ ቆንጽሎ ብለካ ደፍተራ፣ ሓደ ሰብ እሰሮ ብለካ፣ ሓደ ሰብ ጥወዮ ብለካ። እቲ ሃይማኖታት ናትና ከምኡ ኣይኮነን ግን። ሃይማኖትና ቅዱስ እዩ። ስለዚ ከምዝን ወዲ ከምዝን ንሕና ኩሉ ግዜ ሰብ ኩሉ ርስቲ ወነንቲ ርስቲ ኢና። ሃይማኖት ናትናስ ብሃይማኖት ሰብ ተባእሰ ርኢኹም ትፈልጡ? ጀበርቲ ኣለዋ ኣብዚ መስቀል ተገብራ ትፈልጡ ዶ? ጀበርትስ ኣብዚ መስቀል ዘለወን ኣለዋ። ስለምንታይ እዚአን? ኣብቲ ግዜ ናይ ጣልያን፣ ኣብቲ ግዜ ናይ እንግሊዝ ንምስልምና ጎዩ ስለ ዝነበሩ። ህዝቢ ክሕስወሎም ተግብኦ ኣይኮነን። ንዓ ኮፍ ኢሉ እዩ ዝእትዎ። ክርስትያን ኢና ኩላህና ብል። ኣስላም እዮም እዚኦም ኣጥፍሎም ዝበሃል የለን። የለን ከምኡ ዝበሃል ኣብ ኤርትራ። እዚ ኸዓ ክርስትያን ኢኻ ክትጠፍእ ኢኻ ክትሕረድ ኢኻ ከምኡ ዝበሃል ተራእዩ ኣይፈልጥን። ንሕና ማርያ ጸላም ማርያ ቀያሕ እንታይ ማለት እዩ? ማርያም ጸላም ማርያም ቀያሕ እኮ እሶም እኮ እዮም ብናዕመር ዘለዉ። ሳሕል እኮ ኩሉ ኢኹም ዝጽዋዕ። እዞም ማርያ ጸላም ማርያ ቀያሕ ዝበሃሉ እንታይ ድዮም? ማርያም ቀያሕ ማርያም ጸላም። ስለምንታይ መርየም ኢሎም እሶም ዝጽውዑ? ስለምንታይ ሕና ከ መርየም ኢልና ንጽውዕ? ማርያም ማለት እኮ ቃል ብቃሉ ብትግረ ስለ ዝኾነ ብግእዝ ስለ ዝኾነ እዩ። ስለዚ ከምዝን ወዲ ከምዝን ንሕና ምስ ዝኾኑ ይኹን ዋላ ተኻቲዕኩም ብሃይማኖት ምሳና ክወዳደር ዝኽእል ሃይማኖት የለን። ዋላ ብሃይማኖት፣ ብባህሊ፣ ብታሪኽ ኩሉ ንሕና ንሕና ኢና። ስለምንታይ ንሕና ንሕና ኢና ኸ? እዚ ስለ ዝኾነ እዩ። ሕጂ ነዚ ኣጋጢምና ዘሎ ኣብ ኤርትራ እቲ መወዳእታ ኣጋጢምና ዘሎ እንታይ እዩ? ወራር ናይ ኮሮና እዩ። ወራር ኮሮና ንሕና ኤርትራውያን ኣይኮነን ንዓለም ክትሕግዘና ንዓና የዋህነት እዩ። የዋህነት እዩ። ነዚ ስለ ዝፈልጥ መንግስትና ኸ ስጋዕ ኣፍንጭኡ ዓጢቑ ዝጸንሕ ዕጥቁ ኸ እንታይ እዩ? ኣብቲ ጽንኩር ኩነታት ዘድልዮ እዩ ድሕዝ። እዚ ኤርትራ ወኒናቶ ዘላ መሳርሒ ናይዚ መመርመሪ ናይ ኮሮና ሃዘን ዓለማት ሃብታማት ይሓዘ። እሳተን እንታይ እየን? ንሰባት ከጥፋእ ጥራሕ ነቲ ገዝአን ርእየን ኣይፈልጣን እየን። ሰባት ከጥፋእ ጥራሕ እየን ዝኸዳ ብሓይለን። ንኣፍሪቃ ከጉብታ፣ ንኤሽያ ከግብታ። እዚ ኩሉ ዝረኣኹሞ ደም ናይ ሱርያ ህፃውንቲ፣ እዚ ኩሉ ደም ዝረኣኹሞ ናይ ሊብያ ህፃውንቲ፣ እዚ ኩሉ ናይ ኣፍጋኒስታን ዝረኣኹሞ ህፃውንቲ ንሰማይ ኣይጠርዕን ኢልኩም ትሓስቡ? ግደፍዎም ናይቶም ዓበይቲ ሶሪ። እሞ ኸ ዝያዳ ንዓና ብፃሕና ኢሎም በዓል ትራምፕ ጠጠው ኢሎም ዝዛረቡ። ዝያዳ ናይ ኣፍጋኒስታን፣ ህዝቢ ኣፍጋኒስታን ግን ኣበይ ኣሎ? ባ ህዝቢ ሲርያ ግን ኣበይ ኣሎ? ዝያዳ ሃብቲ ናይ ሲርያ ንዓና ግባኣና። እንታይ ስለ ዝገበሩ? ህፃውንቲ ስለ ዝጨፍለቑ፣ ዓድታት ስለ ዘባደሙ። ሊብያ ዲክታተር ሃብቲ ናቶም ክግብት እዮም። ዓለም እዚኦም እዮም። ንሕና ኸ እንታይ ክንገብር ኣለና? ንዓለም ሕማቕ ነገር ኣይትዛረብዋ። እንታይ ደኣ? ከምቲ ንሳ ፍሽኽ እንዳለሰ ንሰብ ትቐትሎ ፍሽኽ እንዳልኩም ጥራይ ኪዱ። እሱ እቲ ናይ ዓለም ስራሕ፣ ካልእ ስራሕ የብላን ዓለም። ስለዚ ምስኣ ክትዋጠጥ ኣይኮንና። ንሕና ከም ኤርትራውያን ግን ኣብ ነንሕድሕድና ግን ኩሉ ግዜ ሓደራኹም፣ ዝኾነ ኤርትራዊ ሕማቕ እንተኾይኑ ዕዕጥቆ፣ ድኹም እንተኾይኑ ዕዕጥቆ፣ ሰነፍ እንተኾይኑ ንፋዕ በሎ፣ ንፉዕ እንተኾይኑ ከዓ ጎኑ ኩን። ብዘይካ ኤርትራዊ ግን ካልእ ህይወት የብልና ንሕና። ህይወትና ኤርትራዊ ኣብ ሓደ ምስ ዝሰምር፣ ኤርትራዊ ክሳዕ ስጋ ኤርትራ ኢሉ ምስ ዝምሕል ጥራይ። ካልእ ንዓና የድልየና። ስጋ ኤርትራ ኢልና ጥራይ ክንምሕል የደለና። ንሱ ኸ እዩ ንሕና መድሃኒትና። ንሱ ኸ እዩ መንበሪና። ምንባር እንድሕር ኮይኑ ኸ ነንሕድሕድካ ተኸባቢርካ ምንባር እምበር ነንሕድሕድካ እንዳተጸላላእኻ ምንባር የለን። ስለዚ ኣብዚ ዓለም ክትነብር እንድሕር ኮንካ ንእንዳቦይ ክስቶ በዓል ኣዲኦም ፈልጡ፣ እንዳደይ ክስቶ በዓል እዮም ፈልጡ ኣይኮነን። ኣብ ኤርትራ ሰላም ኩሉ ተኮይኑ ህዝቢ ኤርትራ ሰላም ክገብር ኣለዎ። ሰላም እንታይ እዩ? ልዕሊ ማንም ኣብ ዓለም ክቡር እዩ። ንሰላም ክቡር ዋጋ ዝኸፈለ እንተሎ ህዝብና ህዝቢ ኤርትራ እዩ። ስለዚ ኣብ መላእ ዓለም ዘለና ኤርትራውያን እቲ ናይ ዝሓለፈ ቅድሚ ሕጂ ሕንቅል ሕንቅሊተይ፣ ሕንቅል ሕንቅሊተይ ንበሎ ደሓን፣ ሕንቅል ሕንቅሊተይ እዚ ዳውን ዳውን ኢልካ ገለመለ ጽርግያ ምኻድ እሱ ግደፍ። ሸጥ ኣብሎ መዓንጣኻ ኤርትራዊ። ዕጥቅኻ ዕጠቆ፣ ዕጥቂ ኣቦታትካ፣ ዕጥቂ ኣዴታትካ ዕጠቆ። ተጋግየ ኣይትበል፣ ጌጋ ተጠቐመሉ መምሃሪ። ካብ ጌግኡ ዝመሃር ሰብ ማስተር ኣብል ኣብ ገዝኡ ኮይኑ። ካብ ጌጋታትና ተኣሪምና እዞም ኣብ ዲያስፖራ ዘለና ኣብ ጎኒ ህዝብናን መንግስትናን። ኣንጻር መን? ኣንጻር ብዘይካና ካልእ ረዳኢ ዘይብልና፣ ብዘይካ ፈጣሪ ካልእ ረዳኢ የብልናን ህዝቢ ኤርትራ። ነደይ ነዴኹም ንሕና ተዘይረዲእናየን ዝረድአን የለን። ኣሜሪካ እንተሰደደት ዝተበከለ ክትሰድድ እያ፣ ቻይና ተሰደደት ዝተበከለ ኣፍጓንቲ ክትሰድድ እያ። እንታይ ክትገብረልና ንዓና? መንግስትና እውን ኣብ ረብሓ የውዕሎን እዩ። ናቱ ዕጥቂ ኣለዎ። ካብ ሓሚምካ ሕክምና ተኻናኺንካ ጥዕና ስለ ዝኾነ ከመይ ይገብር ኣሎ ረኣይዎ። ንመንግስትና ክንሕግዞ ኣለና ብሕልና፣ ብገንዘብ። ገንዘብ ብፍላይ ሕጂ ብፍላይ ኩላህና ድልዋት ክንከውን ኣለና። ኣብ ዝኾነ ዝጠዓመካ ኣካውንቲ ንስኻ ንዝጠዓመካ ግበር። ጥራይ ንኤርትራ ኹን። ማሕላኻ ስጋ ኤርትራ ኹን። ብዘየገድስ መን ኢኻ ንስኻ፣ ተቃዋሚ ዶ ደጋፊ ዝበሃል። ኣብዚ ዲያስፖራ ተቃዋሚ የለ፣ ደጋፊ የለ። ሃገራዊ ጥራይ ክትከውን ኣለካ። ስለዚ ንሕና ብኸመይ ኢና ነዞም ከባቢና ንብልጾም? ብሓድነትና፣ ብጥምረትና፣ ብለውሃትና፣ ብልግስና፣ ብመንፍዓትናን ብብልሕናን ኢና ንዓለም ነብራ። ስለዚ ናይ ኤርትራ ክንደይ ተታሒዞም ንኤርትራ ሪኢኹሞ እንዶ በዓል BBCን በዓል ቮይስ ኦፍ ኣሜሪካ ከምዚ ኢለን እየን ዘንባህቋ ዘለዋ። ክንደይ ኮን ተታሒዞም ክኾኑ ኣይትነግርኒ ኣብ ኤርትራ እሱ እየን ዘንባህቋ ዘለዋ። ንዓና ንጥፍኣትና እምበር ንዓና ጽቡቕ ደልየን ኣይኮናን። ይመርምራ ተደልየን ኣብ ህዝበን 1 ሚልዮን ተታሒዙ ኣለኹ እንታይ ይፈልጣ በዓል ኢትዮጵያ። ስለዚ ነፍሲ ወከፍ ኤርትራዊ ነዚ ጽባሕ ድወሃበና ብብጸይትና ጓል ሃይለ መብራት ሃይለ ማለት እዩ፣ ኣካውንት ክወሃበና እዩ። እቶም ኩላህና ኣብኡ ዝጥዕመና ኸ ኣብኡ ተኸታተልቲ ተሳተፍቲ ናቱ ክንከውን ኣለና። ዋላ 5 ቅርሺ እየ ዝብለኩም። ኣብ ኣካውንት ስለ ዝኾነ ቀሊል እዩ። ስምካ ትህቦ፣ እቲ ኣካውንት ናምበር ናትካ ትህብ፣ ባጌራ ትኸደልካ። ዋላ 5 ቅርሺ የድሊ፣ ዋላ 2 ቅርሺ፣ ዋላ 10 ቅርሺ፣ ዋላ 100 ቅርሺ፣ ወይ ከዓ ከምዚ ናይ ማማ ተኮይኑ 100,000። ስለዚ ከምኡ እንተገበርና እቲ ተመራፂ እሞ እሱ እዩ ሓይልና። ስለዚ ኩሉ ግዜ እንታይ ማሕላና ማሕላ ስጋ ኤርትራ ክኸውን ኣሎ። ነፍሲ ወከፍ ኤርትራ፣ ኩሉ ኤርትራ። ስለዚ ናይ ሎሚ ምሸት መደብና መደብ ደቂ ሓደ ልቢ ጽን ኢልኩም ዝሰማዕኹምኒ ኣብዚ ክዛዝም እየ። ስለዚ ኣባላት ፈንቅል ነቲ ዝገበርኩምና ኣዚና ነመስግነኩም። ብስመይን ብስም ተኸታተልቲ መደብና ኣዚና ልዑል ምስጋናን ክብርን ንብጻሕኩም። ብዝያዳ ብጸይቲ ጓል ሃይለ መብራት ሃይለ ማለት እዩ። ኣዚና ነመስግነኪ። ክብርን ምስጋናን ንዓኹኹን። ከምቲ ወትሩ ንብሎ ክብርን ሞገስን ነቶም ንጀጋኑ ንሰማዕታትና ይኹን። ስንኩላትና ምንኣስ ሰማዕታትና እዮም። ንዖም ከዓ ክብርን ሞሳን ሓበንን ዝሰማዕ እዮም። ወትሩ ዓወት ንሓፋሽ፣ ዓወተ እግሪ ርሒብ ገቢል ኤርትርያ። ዓርቢ ስለ ዝኾነ ሃገራዊ መዝሙር ከስምዓኩም እየ። ሃገራዊ መዝሙር ከመይ ዝመሰለ ሃገራዊ መዝሙር። ስለዚ ከመይ ዝመሰለ ሃገራዊ መዝሙር እየ ዘስምዓኩም። ስምዕዎ ግን እቲ ሃገራዊ መዝሙር ጥራይ ከለኹም ኒኒ ኢልኩም ኣይትሕለፉ። ኦኬ። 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 ኤርትራ።